ኣነ ባዕለይ ትግርኛ ተኾይነ፣ እዚ ገረብ ሪኦ ተኾይንካ ሕጂ ኣብዚ ኩሉ መልስታት ናይ ኩሉ ሕቶታት ኣብዚ ዓለም ዘሎ እቲ መልስታት ኣብቲ ኔቸርና ንሕና ንረኽቦ። ስምታይ ኣምላኽ ንዓና እቲ መልስታት ኣብቲ ኔቸር ጽሒፉልና ኣሎ። ንሕና ጥራሕ ክርዳኣና ኣለዎ ከመይ ጌርና ከንብቦ ኢና። ሕጂ ነዛ ገረብ ንርእያ። ኣብዛ ገረብ ንህል እዚ ጉንዲ ናይዚ ገረብ ኣብዚ ጉንዲ ኩሉ ብሓንሳብ ኣሎ። ፍልልይ የለን። እዚኦም እዮም እቶም ኔቲቭስ፣ እስሓ ከም ትግርኛ እዚኦም መጀመርታ ግዜ ኣብ ኤርትራ ዝነበሩ እቶም ኔቲቭ ዋና ናይዚ መሬት ትግርኛ እሶም እዮም። ቅድሚ 4000 ዓመት ኣብኡ ነይሮም፣ ታቦት ነይርዎም፣ ሽዑ ናብ ክርስትያን ተለዊጦም፣ እሶም እዮም እቶም ዋና ናይዚ መሬት ኢልካ። እቶም ኣስላም፣ ኤርትራውያን ኣስላም ከም ሳሆ፣ ሚልየን፣ ዓፋር፣ እዚኦም ካብ ካልእ ሃገራት ዝመፁ ብሄር እዮም። ጋሻ እዮም ኣብቲ ናትና መሬት ኢልካ ተዛሪብካ። ስለዚ ኣነ እንታይ ይብለካ ደልየ፣ ካብዚ ሪኦ ዘለኻ ጉንዲ ናብ ላዕሊ ተኸይድና ዝተፈላለየ ጨንፈር መፅእ ኣሎ። ከምኡ እያ ተገረብ ቦቂላ፣ ኣምላኽ ከምኡ ይፈጢርዋ። ከምኡ እዩ እቲ ኣካይዳ ናይቲ ናትና ሃገርና። ናይ ኩሉ ሃገር ኣብዚ ዓለም ዘሎ ኣብ ሓደ መሬት ኣሎ። እቲ ፈለማ ህዝቢ፣ እቲ ጉንዲ ብሓንሳብ ተተሓዘ መገዲ ኣለዎ። ሽዑ ግን ምስቲ ግዜ ዝተፈላለየ ጨንፈር ክቦቅል እዩ። እዚ እቲ ካልእ ዝተፈላለየ ብሄር ኣብ ኤርትራ ዘሎ እዩ። ከም ሳሆ፣ ከም ቢለን፣ ከም ዓፋር፣ ከም ኩናማ፣ ራሻይዳ፣ ፈልጠን ኩለን። እሰን ዝተፈላለየ ጨንፈር እየን ናይቲ ሃገር ኤርትራ። ሕጂ ኣነ እንታይ ብለካ ደልየ፣ እዚ ኤርትራውያን ኣስላም ኢልካ ታርገት ገብሮም ዘለኻ ሰባት፣ ያ ኣስላም ሓደ ሃይማኖት እዩ፣ ዓሌት ኣይኮነን፣ ሃገር ኣይኮነን። ረዲካ ከምኡ ክርስትያን ሃይማኖት እዩ፣ ጃሁዲ ሃይማኖት እዩ። ኩሉ ተጀሚሩ ብጃሁዲ፣ እሶም መጀመርታ ነይሮም። ኣብርሃም ኣቦ እዩ፣ ኣቦ ሃይማኖት። ስለዚ እሱ ንባዕሉ ጃሁዲ ኣይነበረን፣ ክርስትያን ኣይነበረን፣ ኣስላም ኣይነበረን። ብድሕሪኡ እዩ እዚ ሃይማኖት ተፈጢሩ። ኣብርሃም ንባዕሉ ዓርኪ ናይ ኣምላኽ ነይሩ። ኣምላኽ ንዑ ኢሉ ብድሕሪኻ ህዝቢ ክመጽእ እዩ፣ እምነት ዘለዎ ህዝቢ ናትካ ደቅኻ። ሓደ ወዱ ኢስማኤል እዩ፣ እቲ ዓብዪ ወዱ፣ እቲ ካልኣይ ኢስሓቅ። ብኢስማኤል እቶም ኣስላም መጺኦም፣ ብኢስሓቅ ከዓ መጀመርታ እቶም ጃሁዲ፣ ብድሕሪኦም ከዓ ክርስትያን ብድሕሪ ኢየሱስ። ስለዚ እቶም ጃሁዲ ምስ ተፈጠሩ ንሕና ሓበሻ ነርና። ዳሕራይ ናባና ክርስትያን ምስ ተፈጠረ ብድሕሪ ጀሱስ፣ እቲ ክርስትያን ኣብ መንጎና ተፈጢሩ ንባዕሉ። ንሕና ኢና እታ እንኮ ጸላም ህዝቢ ንባዕላ ነዚ ሃይማኖት ፈጠረቶ። ስለዚ ክርስትያን ነይሮም እቶም ደቂ ባት ናይ ኤርትራ። ኣስላም ብቅድሚ ኣስላም ክፍጠር ክርስትያን ነይሩ። ስለዚ እቶም ኣስላም ኣብቲ ግዜ ንባዕሎም ወይ ክርስትያን ነይሮም ወይ ሃይማኖት ኣይነበሮምን ወይ ከዓ ኣብ ገረብ ኣምን ነይሮም ኣብ ኔቸር ወይ ከዓ ጃሁዲ ነይሮም። ስምታይ እቲ ኣስላም ዳሕራይ ተፈጢሩ እቲ እምነት። እቲ ሃይማኖት ኣስላም ሽዑ ምስ ተፈጠረ ኣብ ሳውዲ ኣራብያ ኣብ መዲና ናባና ሰጊሩ፣ ናባና ሓበሻ። ተረዲእኩም? እቲ መሓመድ እቲ ናቶም ፕሮፌት ምስ ጀመረ ክዛረብ ኣብኡ ሓደ ኣምላኽ ኣሎ፣ ኣምላኽ ናይ ኣብርሃም፣ ኣምላኽ ናይ ሙሴ፣ ኣምላኽ ናይ የሱስ ኢሉ ምስ ተዛረበ ንዑ ክሰጉዎ ክሓርድዎ ደልዮም ነይሮም እቶም ኣብኡ ዝነበሩ ሓያላት ስድራ ቤት። እንታይ ገይሩ? ነቶም ፈለማ ኣስላም ኢልዎም በቲ ቀይሕ ባሕሪ ሰጊርኩም፣ በቲ ባሕሪ ሰጊርኩም ኣሎ ሓደ ንጉስ ናይቶም ሓበሻ ንዑ ማለቱ ነይሩ። ንዑ ከይድኩም ንገርዎ ናትኩም እምነት እሱ ክሕግዘኩም እዩ። ንሕና ክርስትያን ነርና ሸውዓተ ግዜ። ስለዚ መጺኦም ናባና ነጊሮምና። እቲ ሓንቲ ፍልሊ ኣብቲ ታሪክ ናይ የሱስ ጸኒሓ እንታይ ነይራ? እሶም ኢሎም የሱስ ናይ ኣምላኽ ወዱ ኣይሆነን፣ ኣምላኽ ንባዕሉ ኣይሆነን። ስለዚ ንዓና ሓደ ዓቢ ፕሮፌት እዩ። ሕራይ ኢሉ እቲ ናትና ንጉስ ተስዩ እዚ ተኾይኑ እቲ ናትኩም ሃይማኖት እቲ ፍልሊ ከም ሓንቲ ጨጉሪ። ኣነ እውን እዚ ታሪክ ጽሒፈ ተመዝገበ ታሪክ እዩ። ንሕና ንዖም ኣሲል ሂብናዮም። ከምኡ ኢሉ ኣብቲ ፈለማ ግዜ እቲ እምነት ኣስላም ካብ ሳውዲ ኣረብያ መዲና ኣብ ተበገሰሉ ከባቢ ናባና ሰጊሩ መጺኡ። ከምኡ ኢሉ ሃቲ እምነት ኣስላም ኤክስፓንድ ገይሩ ኣብ ሙሉእ ዓለም። ተረዲእኩም? ሕጂ ሎማዓንቲ ኣብ ጀርመን ሃማን ኣለዉ። ጀርመናዊ ኣስላም፣ ጀርመናዊ ክርስትያን፣ ኣብ መንጎ ክርስትያን ከዓ ካቶሊክ ኣለዉ፣ ኤቫንጌሊክ። ከምዚ እዚ እምነት እዩ። ወላ ሓንቲ ምስ ዓሌት ኣይከይድኒ፣ ምስ ብሄር ኣይከይድኒ። ንባዕልኻ መርጾ። ስለዚ እስኻ ነቶም ኤርትራውያን ኣስላም ናቶም መሰል ደቅባት ምዃን ካብኦም ኣይክእልን ኢኻ። ኣለዉ ክንደይ እሁላት ትግርኛ ንባዕሎም ናብ ኣስላም ተለወጡ። ካብ ቀደም ዝነበሩ ደቅባት። ስለዚ ካብ በቲ ናትካ ቲዮሪ ዝሓስቦ ዘለኻ ሓሳብ ንዖም ከማን ክሰጎም ኣለና። ስለ ኣስላም ዝኾኑ ወይ ጋሻ እዮም ኣይኾኑን፣ ደቅባት እዮም። ስለዚ ንዓ ክርዳእካ ኣለዎ። ኣብ ሓደ ሃገር ኩሉ ግዜ ኣሎ እቲ ጉንዲ ብሓንሳብ ተተሓዘ መጀመርታ ታሪክ፣ ሽዑ ከዓ ዝተፈላለየ ጨንፈር ክመጽእ እዩ። ከምኡ እዩ ኣምላኽ ነዚ ዓለም ፈጢርዋ። እቲ ጨንፈር ተተፈጢሩ ተፈጢሩ እዩ። በቃ ተገረብ ከምዚ ኢላ ተቦቂላ በዚ ጨንፈራ ትሪኦ ዘለኻ፣ ኣብ መንጎ እቲ ጨንፈር ከዓ ካልእ ጨንፈር ክመጽእ ከይዱ እዩ። ሕጂ ዓፋርን ሳሆን ኣሕዋት እዮም። ሓደ ናቶም ጨንፈር ተጀሚሩ ከዓ ከምዚ ኢለን ናብ ክልተ ጨንፈር ሽዑ ከዓ ተማኢሎም። ስለዚ እቲ ገረብ ተቦቂሉ ናብ ድሕሪት ኣይቦቀልን እዩ፣ ናብ ቅድሚት እዩ ጥራሕ ቦቅል። ከምኡ ቆልዓ ተተወሊዱ ተወሊዱ እዩ። ኣስላም ተፈጢሩ እዩ፣ ተወሊዱ እዩ እቲ እምነት። ከምኡ ክርስትያን ሃ ተወሊዱ እዩ። ብቅድሚኡ ሃ ጃሁዲ ተወሊዶም እዮም። ሕጂ እቲ ሰብ ንባዕሉ ክመርጽ ክኢሉ እዩ። ብኣቦን ኣደን ኣብቲ ናትካ እምነት ክኣትዉ ሃ። ግን ክንደይ ሰባት ኣለዉ ንባዕሎም ሃ ናቶም እምነት ቀይሮም። ዝኾነ ዝድለ እንታይ እዩ? ንኣምላኽ እምነት። ንሕና ኩላትና ንኣምላኽ ክኣምን ኣለና። ቁጽሪ 1። ቁጽሪ 2 ናትና ዓሌት እንታይ እዩ? ሰብ። ንሕና ሰብ ኢና። ናትና ብሄር እንታይ እዩ? ወዲ ሰብ። ንሕና ብድሕርን ኣዳምን ኤቫን ኢና መጺና። ተረዲእኩም? ስለዚ እዚ ስኢልካ ብክላሲፊኬሽን ምሕሳብ፣ ብዲቪዥን ምሕሳብ፣ እዚ ዳሕራይ መጺኡ። ጻዕዱ እዮም ኣምጺኦሞ እዚ። እቶም መራሕቲ ከምኡ እዮም ኩሉ ሳዕ ገብሩ። ነቲ ህዝቢ ማቕልዎ፣ ናብ ዝተፈላለየ ክላሲፊኬሽን ዲቫይድ ገብሩ። ስምታይ ሽዑ ብቀሊል ሃመርሖ ክእል። ተረዲእኩም? ኣነ ግን ኩሉ ግዜ ኣብቲ ጉንዲ እየ ተርፍ። ከምቲ ናተይ ሹመይ ኣብርሃም ኣቦ ናይተን ሃይማኖት፣ ኣነ ኸዓ ኣብ ኩለን ሃይማኖት ውሽጠን ኣለኹ። ኣብቲ ጉንዲ ኣለኻ ተኮይንካ ንባዕልኻ ናይ እምነት ጉንዲ። ዳሕራይ ሰለስተ ጨንፈር ተፈጢረን። ክርስትያን፣ መጀመርታ ጃሁዲ፣ ሽዑ ክርስትያን፣ ሽዑ ኣስላም። እዘን ሰለስቲአን ጨንፈር መፅአን። ሕጂ ኣብቲ ጃሁዲ ኣለዉ ዝተፈላለየ ጃሁዲ፣ ኤክስትሪም ኣለዉ፣ ኦርቶዶክስ ኣለዉ፣ ናቶም ጨንፈር ኣለዎም ሶም ኸዓ። ኣብዛ ጨንፈር ናይ ክርስትያን ኸዓ ጴንጤ ኣለዉ፣ ኤቫንጌሊክ ኣለዉ፣ ካቶሊክ ኣለዉ። ኣብዚኣ ኸዓ ናይ ኣስላም ሽኢት ኣለዉ፣ ዙኒት ኣለዉ፣ ኣለቪት ኣለዉ። ተረዲእኩም? ዝተፈላለየ ጨንፈር ኣብ መንጎአን ኸዓ መፅዩ። ኣነ ግን ኣበይ ኣለኹ? ኣብቲ ጉንዲ ኣብዚ ኣለኹ ኣነ፣ ኣብቲ ፈለማ እምነት። ስለዚ ከምኡ እየ ኣነ ነታ ነብሰይ ሪኣ። ኣነ ንሕዋተይ ኩላሃትኩም ንሕዋተይ ኢኹም፣ ፍልልይ የገብርኒ። ደቀባት እዮም ኣስላም፣ ደቀባት ኣለዉ ክርስትያን። ኤርትራ ንኩላትና እያ፣ ኤርትራ ንኩላትና በጽሓና እያ። ካልኣይ ኸዓ እዛ ዓለም ንኩላትና እያ። እዚ መሬት ኣብዚ ዓለም ዘሎ ህያብ ናይ ኣምላኽ እዩ ንኩሉ ወዲ ሰብ። እዚ ማይ ሪእዎ ዘለኹም ኣብዚ ህያብ ንኩሉ ወዲ ሰብ እዩ። ተረዲእኩም? ኣነ መፅየ ይብለካኒ ንዓኻ እዚ ናተይ እዩ። ክገዝኦ ኣማን ኣይደልን እየ። ገንዘብ ንዓይ የድልየንን እዩ። ንዓይ ፍቕርን ሰላምን የድልየኒ። ስለዚ ኣነ ስለ ኣምላኽ ዝኣምን ኣብቲ ናትኩም ኣካይዳ ክኣቱ ኣይክእልን እየ። ንዓይ ኣጋዝያን የድልየንን፣ ወይ ሓደ ውድብ ጥራሕ ናይ ኣስላም የድልየንን፣ ወይ ሓደ ውድብ ጥራሕ ናይ ክርስትያን የድልየንን። ንዓይ ሓደ ውድብ ናይ ወዲ ሰብ የድልየኒ። ሓደ ውድብ ናይ ሰላም፣ ናይ ዕርኪ፣ ናይ ፍቕሪ። ንሕና ኣብ ኤርትራ ሕግን ፍትሕን ኢና ንደሊ ዘለና። ተረዲእኩም? ኣብ ስልጣን ግን ንስኹም ኩላሃትኩም ሪእኩም ኣለኹ፣ ኣብቲ ደንበ ተቃውሞ ዘለኹም ዝተፈላለየ ምንቅስቃስ ተኮይንኩም ወይ ውልቀ ሰባት፣ እቲ ናትኩም ቀንዲ ዕላማ እንታይ እዩ? ንባዕልኹም ነታ ነብስኹም ኣብ ስልጣን ኮፍ ከብልዋ። ንስኹም ካብ ኢሳያስ ኣይሓይሽን ኢኹም። ኩላሃትኩም ከምኡ ዓይነት ኣካይዳ ኢኹም ዘለኩም። እቲ ናትኩም ሓሳብ ክተብዕ፣ እቲ ናትኩም ሓሳብ ክስዕር ኢኹም ጽዕሩ ዘለኹም። ስለዚ ሃቲ ፍልልይ ናይቲ ሰብ ኢኹም ጥራሕ ከይድኩም ታርገት ገብሮ ዘለኹም። ምእንቲ እቲ ናትኩም ሰዓብቲ ናባኹም ምእንቲ ክመጹ። ኣንጻር ኣስላም ሕጂ ተተኩሰ ኣነ፣ እዞም ክርስትያን ምእንቲ ንዓይ ስዕቡኒ። እዚ ስኢልካ ናይ ቆልዑት ስራሕ እዩ። ከምቲ በልኩኹም እምነት እምነት እዩ፣ ካብ ኣምላኽ መጺኡ ዳሕራይ ተፈላለየ ጨንፈር ተወሊዱ። ከምኡ ኸዓ ኣብቲ ብሄር ትግርኛ ነይሮም መጀመርታ፣ ኣብ መንጎ ትግርኛ ኸዓ ትግረ ሓደ ጨንፈር እዩ ናትና። ተረዲእኩም? ዝተፈላለየ ጨንፈር ኩሉ ግዜ ኣሎ ኣብቲ ኔቸር፣ ከምኡ ኸዓ ኣብ ወዲ ሰብ ኣሎ። ስለዚ ሰላም መዓልቲ።